ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ስግንጢርነት ፍቕሪ። ሓጺር ዛንታ። ጸሓፊ ፋርሸም ካብ ለንደን። ኣብ ልዕሊኣ ኩምራ በደላት እየ ፈጺመ። ኣብ ቅድሚ ሰባት ኣነኣኢሰያ። ንዓ ምፍቃረይ ሓጢኣት ወይ መቕጻዕቲ ብፈጣሪ ዝወረደኒ ምዃኑ ኣብ ኣፋ ደርጒሐላ። ካልእ ትረፍ፣ ብሕሜታ ዘይኮነ፣ ተደጋጋሚ ምስ ካልኦት ኣዋልድ ከም ዝዘውር፣ ኣብ ክዳውንተይ ጨነአንን ብትኽታኽ ጸጉሪ ርእሰንን ብጭብጢ ረኺባትለይ። ወደ ሓደ መዓልትስ ክዳውንተይ ክትሓጽበለይ እንከላ፣ ኣብ ጁባይ ፍርቂ ባኮ ኮንዶም ረኺባ፣ "እዚ ኸኣ የድልየካ ከይከውን ኢለ" ኢላ ምስ ፖርቶፎልዮይ ደሪባ ትህበኒ እሞ ድንጽው በለኒ። ከም ተፍቅረኒ እኳ እንተፈለጥኩ፣ ክሳብ ክንድኡ ስንእንእ ምባላ ግን ሓንሳብ ሓንሳብ ድራማ ትሰርሓለይ ዘላ ኮይኑ እዩ ዝስምዓኒ ዝነበረ። ቅጭን ሕርቕን እያ ተምጽኣለይ። ምሸት ገዛ ከይኣተኹ እንተደንጉየ፣ መሬት ጽብብ ትብላ። ጃኬት ወይ ካልእ ቱታ መሳሊ ናተይ ክዳን ተኸዲነያ፣ ኣብ ሳሎን ቲቪ ኣጥፊኣ፣ ብጽምዋ ሕልምልም እናበለት ምምጸይ ክትጽበ ጭልምት ትብል። ማዕጾ ከፊተ ክኣቱን፣ ልክዕ ከምዚ ማይ ስኢኑ ጠውሊጉ ዝነበረ ፈልሲ፣ ከምዛ ማይ ምስ ደፋእካሉ ህይወት ዝዘርእ፣ ኣብ ገጽ መኣዛ ንዕለቱ ፍሽኽታኣ ኩልዕ እዩ ዝብል። ነጢራ እያ ሓቒፋ ትስዕመኒ። ወላ በጠጥ ይበለላ፣ ወላ እውን ይጽረፋ፣ ብግብረ መልሲ ናተይ ፈጺማ ኣይትግደስን ኣይትደሃልን እያ። እንዳ ሓዘን መሲላ ዝጸንሐት ገዛ፣ ኣብ ውሽጢ ሓጻር ግዜ ፉሕፉሕ እያ ተብሎ። በቲ ሓደ ቡንን ዕምባባን፣ በቲ ሓደ ድራር፣ ብናጽነት ብኢደይ ክበልዕ ኣይተፍቅደለይን እያ። በቲ ሓደ ኢዳ ማይ ቀሪባ ከይስርነቕ እናምዓጎት፣ ብየማናይ ኢዳ ትስግዶለይ። ኣዒንታ ካብ ገጸይ ኣይተልግሶምን እያ። ከምዚ ደልየ ከይበልክዋ ድሌታተይ መብዛሕትኦም ባዕላ እያ ትፈልጦም። ከሕርቓ ኢለ ዋላ ዘድልየኒ ነገር እናገበረትለይ ኣየድልየንን እዩ ይብላ እሞ ፈጺማ ዘይትሓርቕ። ኩሎም ክትጸልኣንን ክትፍለየንን ኢለ ዝገበርክዎም ፈተነታት መሊሶም ከም ተፍቅረኒ ገይሮማ። ንመኣዛ ብድላ ከም ዘለኹ ውሽጠይ ይኸሰኒ ነይሩ። እዚ ኩሉ ሕመቕካ ጸይራ፣ ምስ ቤተሰባ ተባቲኻ ንስሌኻ መስዋእቲ ከፊላስ ከምዚ ክትፈድያ ብለኒ። መኣዛ ብቐበጥበጥ ዝዓበየት ሕሳስለ ገዛያ ንስድራኣ። ካብቲ ገፊሕ ድኳኖም ሽጋራ ገዚኤ ኣብ ዝኸደሉ ዝነበርኩ እዋን ይርእያን ትርእየንን ነይራ። ሓንቲ ወይ ክልተ ሓባ ሽጋራ ገዚኤ ኣብቲ ድኳን ወሊዐ ዒግ እናበልኩዎ ስለ ዝወጽእ ዝነበርኩ፣ ኣዲኣን እቲ ዓቢ ሓዋን ክጸልኡኒ ጉዳም እዮም ነይሮም። ምዃኑ ሓቆም፣ እንታይ ከ ዘፍቱ ነይሩኒ? ሎሚ ሎሚ ከምቲ ኣነ ዝነበርኩዎ ዓይነት መንእሰያት ክርኢ እንከለኹ፣ ሓኒቕካ ቅተሎም እዩ ዝመጽኣኒ። ከፈንፍኑኒ ጉዳም እዮም። መጻኢ ዘለዎም ኮይኑ ይስምዓንን። ኣብዚ ሕጂ ኮይነ ክርእዮ እንከለኹ፣ ስድራ መኣዛ፣ መኣዛ ጓሎም ምሳይ ክትቀርብ ርእዮም ኣሻፈረኝ እንተበሉ ሓቆም ነይሮም። መኣዛ ንፍቕርና መኣዝኡ ኣጉዲላትሉ እያ በሃላይ እየ። ንዓና ፍቕሪ ማለት ሰሓቕ ጥራይ ዘይኮነ፣ ቆየቋን ምትህልላኽን ምስ ዝህልዎ እዩ ጣዕሙን መቐረቱን። መኣዛ ግን በዲለያ ኣይትኹሪ፣ ዋላ ፈውሲ ማሕላ ኣይተንጸርጽር፣ ወይ እውን ኣይትቋየቕ ስለ ዝኾነት፣ ብፍላይ ሓንሳብ ሓንሳብ ምስ መኣዛ ንሓያለ ግዜ ኮፍ ክብል እንከለኹ የስተብህለሉ እሞ፣ ካብ ምስ ኣፍቃሪተይ ምስ ኣባት ነብሰይ ዘለኹ ኮይኑ ይስምዓኒ። ቤትና ጸጥ ዝበለ ሰላም እዩ ዝዓስሎ። ኣብ ቤተ ክርስቲያን ዘለኹ ኮይኑ ኸኣ ይስምዓኒ። ብዙሕ ኣይዛረብን እያ። ቀጻሊ ከምኡ ስለ ዝኾነ ድማ መኣዛ ክትስልችወኒ ጀሚራ። ብሓንሳብ ክንዘዋወር እንተኸይድና፣ ብዘይካ ልስሉስ መስተ ኣልኮል ዝበሃል ኣብ ኣፋ ኣይተእቱን። ኣነ እንተዘይሰልችዩኒ፣ ንመኣዛ ግን ዋላ ን24 ሰዓታት ብሓንሳብ ምህላውና ፈጺሙ ኣይስልችዋን። ስምዒታተይ ክትሕሉ ዓይኒ ዓይነይ እያ ትጥምት። ዋላ ይኾርየላ፣ ካብ ጥቓይ ስድሪ ርሒቓ ኮፍ ኣይትብልን። ምስ መሰየ ኸኣ እሞ፣ ከምዛ ህጻን ኣብዛ ሕቑፈይ ተሸጒጠ እያ ተለቪዥን ወሊዓ ተማሲ። ሕርብት ኢሉኒ። ሕልናይ ከይብድላ የጠንቅቐኒ። ስጋይ ክርሕቓ ይጎጻጉጸኒ። መኣዛ ምስ ስድራ ቤታ ብሰንከይ እያ ተባጢኻ። ስግረ ዶብ ጌርና ኣዲስ ኣበባ ምስ ኣውተና፣ ድሕሪ ዓመት ኣቢላ ኣዲኣ ደዊላትላ ነይራ። በቃ ካብኡ ሞት ጥራይ እዩ ዝፈልየኒ ስለ ዝበለታ ግን ቀቢጻታ እያ መስለኒ። ብድሕሪኡ ደዊላትላ ኣይትፈልጥን። መኣዛ ኣብ ኣዲስ ኣበባ እውን ጽቡቕ ስራሕ እያ ጀሚራ። ገንዘባ እሩይ ቁጽር ኣቢለያ ኣብ መተርኣስና ዘሎ ኮመዲኖ ተቐምጦ። ኣነ እውን ጽቡቕ ዝኽፈሎ ስራሕ መካኒክ እዩ ነይሩኒ። ናይ ገንዘብ ጸገም ኣይነበረናን። እንትርፊ እዚ ኣብ መንጎና ስኢነዮ ዘለኹ መማቕርቲ። እዝከረኒ ምስ መኣዛ ፍቕሪ ክንጅምር እንከለና፣ ንኣምላኽ ከምታ ብልበይ ዝምነያ መልክዓ ጽብቕቲ፣ ትሕትናኣ ምስግንቲ ዝሃብካኒ ኢለዮ። መግለጺ ምስጋናይ ክልተ ባኮ ሽምዓ ሞባእ ኣውዲቐ ነይረ። ብዘይካ መኣዛ እውን ካልእ ጓል ሄዋን ኣይደልን እየ። ወላ እንተደለኹ እውን ከይትህበኒ እናበልኩ ጸሎት ካብ ልበይ ኣብጺሐ። ንኹሉ ጸሎተይ መኣዛ ምሳይ ኣብቲ ደገ ሰላም ናይቲ ቤተ ክርስቲያን ስለ ዝነበረት ትሰምዖ ነይራ። ካብ ሽዑ ጀሚራ እያ ከማን በሪ ልባ ክትከፍተለይ ጀሚራ። ሓቂ ንምዝራብ፣ ኣነ እምበር መኣዛ ካብ ናይ ቀደማ ዝተለወጠቶ ባህሪ ኣይነበረን። መን እያ ድየ ጸሊኤያ እንድዒ ግን ምስኣ ክኸውን ከለኹ ከምቲ ቀደም ዝስምዓኒ ዝነበረ ርግኣት የብለይን። ብቕድሚ መኣዛ ሳራ ትበሃል ኣፍቃሪት ነይራትኒ እያ። ምስ ሳራ ሰሙን ንበኣስ፣ ሰሙን ንዕረቕ ኢና ነይርና። በቃ ብጭቕጭቕ ዝወቀበ ፍቕሪ ነይሩ። ብኣና ዘይግረም ፈላጢና እውን ኣይነበረን። ሕሉፍ ሓሊፉና ሓደ መዓልቲ ኣብ ማእከል ካቴድራለ የማነ ጸጋም ሰብ መሊኡ ካብን ናብን ኣብ ዝብለሉ ዝነበረ እዋን፣ ኣነን ሳራን መንገድና ኣቋሪጽና ዲግ ኣብ ዝበለ ቆይቋ ኣቲና። ኣነ ጸርፋ፣ ንሳ እውን ከምኡ። እቶም ምሳና ሓቢሮም ዝነበሩ መዛኑና ኣብ ክንዳና ሓኒኾም ገዲፎምና ተመርቂፎም። ሓለፍቲ መንገዲ ክሳዶም ጠውዮም ሪኦምና፣ ጽሉላት እዮም ዝኾኑ ኢሎም ጎስዮምና ይሓልፉ። ሕጂ መኣዛ ከምቲ ናይ ሳራ እኳ ተዘይበልኩ፣ ከም ናይ ሳራ ባህርያት ሓንሳብ ሓንሳብ ክርእየላ ደልየ። እንድዒ በቃ፣ እንታይ ከም ዝገብር ሓርቢትኒ። እቲ ዝገደደ ኸኣ ኣብ ዓራት ሕቖይ ሂበያ ክድቅስ ጀሚረ። ኣብ ውሽጣ እያ ገቢራቶ እምበር፣ ካብ ልባ ከም ዝጓሃየ ተረዲኡኒ እዩ። ኣነ እውን ብፍጹም ፈትየ ኣይኮንኩን። ንስጋይ ምእዛዝ ስኢነዮ። ስምዒታተይ ኣንጻር መኣዛ ዓጢቖም ዕጫ ሓንፊፎም። ደፊረ ማይ ሰትየ ንፈላለ ክብላ ግን ሕርብት ኢሉኒ። ኣብ ሓሳብ ስእሊ ኣእምሮይ ኣብ ክንዲ ክልቴና ኣነን ንሳን ኮይነ ተፈላሊና ኢለ ክነግራ የሰላስሎ እሞ ኣመና የፍርሓኒ። መኣዛ ኣይደልየክን እየ እንተ ኢለያን ካብ ልበይ ምዃኑ እንተፈሊጣን ኣይትውዕል ኣይትሓድር። ህይወታ ብገዛእ ፍቓዳ ከም ተቃብጻ ከይደቀስኩ ዝፈልጦ ሓቂ እዩ። ቀደም ብኣካላት መኣዛ ሃነይነይ ይብል ከም ዘይነበርኩ፣ ንመኣዛ ዝስዕም ዘለኹ መሲሉኒ፣ ብሕልመይ ንኽንደይ መትረኣስ ኣጠልቅየ ይሓድር ከም ዘይነበርኩ፣ ወላ ዋላ ሎሚ ኩሉ ሙላ ጠራሕ ምባል ኣብየኒ። ብዓይኒ ሓቂ ካብ መልክዓ፣ ጠባያ፣ ጉብዝናኣ ምስ ዝኾነት ጓል ኣንስተይቲ ኣወዳዲርካያ ንመኣዛ ትዳረግ ኣላ ኣይብልን። ሕጂ ደኣ ብሰንከይ ትድወን ኣላ እምበር፣ ጣዕሚ ኣዲስ ኣበባ ምስ ተወሰኾ፣ ደበና ፈንጺጋ ትወጽእ ዘላ ጸሓይ ክራማት እያ መሲላ። ኣብ ሓያለ ኣጋጣሚታት ዝረኸብክዎም ሰባት፣ "መኣዛ ኣፍቃሪትካ ክትጽብቕ ጉዳም እያ" እናበሉ፣ ኣወዳቶም ኣዋልዶም እዮም ኣድናቖቶም ዝገልጹለይ። ምስ ክልቴና ናይ ቀረባ ሌላ ዝነበሮ ከኣ እሞ፣ "ነዚኣ ትመስል ምልዖሲ ብዘይ ትብጻሕኩም ዳስ ከይተኸልካ ወሲድካያ" እናበሉ እውን ይጨርቁለይ እዮም። ሓቆም እዮም። ብዘይ ኮለል፣ ጓልኩም ሃቡና ዘይብሉ ሽማግለ ሰዲደ፣ ብወግዒ ለምለም ዳስ ስለ ዝረኸብኳ እየ ዝኸውን። ኣብ ኢድካ ዘሎ ወርቂ ዳርጋ ጨርቂ ገይረዮ። ኣብ ዓለም እቲ ዝኸፍአ፣ ንድሌታትካ ኣብ ክንዲ ትእዝዞም ክትእዘዞም እንከለኻ እዩ። ነታ ካብ ዓዘቕቲ ውዕልና መስተን ሽጋራን ኣውጺኣ ሰብ ዝገበረትኒ መኣዛ እናተፈለጠኒ እብድላ ኣለኹ። ንኸይብድላ ኩሉ ዓይነት መሰናኽል ክሰግር ይፍትን። እንታይ ምዃኑ ግን እንድዒ እናፈለጥኩ ይብድላ፣ የንብዓ። እቲ ዝኸፍአ ኸኣ ንዝኾነ ሰብ ዝኾንክዎ ነጊረ ዘማኽረኒ ምስኣንን ዝርድኣለይ ዘይምርካበይን እዩ። ሓደ መዓልቲ ምስ ሓደ ቀራብየይ ሻሂ እናሰተና ዝኾንክዎ ኩሉ የዋግዖ እሞ፣ ሳላንክሰን ክልተና ኣስናኑ ጋሊሁ ኣብ ከባቢና ዝነበሩ ሰባት ተገሪሞም ክሳብ ዝጥምቱና ይስሕቕ። ናይ መኣዛ መልክዕ 100 ካብ 100 እዩ። ጠባያ ኸኣ እሞ 200 ካብ 100 እዩ። ብዝኾነ ሰሓቑ ምስ ወደአ፣ ኣበይ እሞ ወላ ሓሙሽተ ቆልዑት ምስ ወለደት እንዶ ፍትሓያ እሞ፣ ንመኣዛ መልክዓ ሞናሊዛ ጠባያ ርግቢትሲ ሓያምያ ኢለ እኳ ኣይምገደፍኳን እብለኒ። እዚ ትዛረቦ ዘለኻ ንምዃኑ ከማን ካብ ከናፍርካ ክመውልቕ ኣይግብኦን እዩ። እዞም ኩሎም ደቂ ኣዳም ክዳን ደሪቦም ዝረኣዩኻ ዘለዉ ፍርቆም ውሽጦም ዕሩቕ እዩ። ጠባያተን ቅንፍዝ፣ መልክዐን ዛባ ዝጓዕመሞ ሽጉርቲ ዝመስላ ኣንስቲ እዮም ሓቒፎም ዝነብሩ ዘለዉ። ንስኻ ርግኦ ካብ ኣፍካ እንተደፊእካ ግን ወዲቕካ ጸኒሕካ ከማን ካባይ ጀሚርካ ዝርህርሃልካ የለን ኢሉኒ። መኣዛ ንበደላተይ ክትጸሮ ስለ ዘይከኣለት እያ መስለኒ ብውሽጣ ንበይና ገይራቶ ክትሕመስ ጀሚራ። ከም ውጽኢቱ እውን ኣብ ክልቲኡ መዓጓጉርታ ከክንዲ ሳናቲም ዝኾኑ ማዳ ተጠቂዖም ካብ ርሑቕ ክረኣዩ ጀሚሮም። ነብሲ ስጋኣ እውን ኣንቆልቂሉ። መዓጓጉርታ ዓርቂሞም ከምዛ ብኻልእ ኣነ ዘይፈልጦ ሰብ በደል ዝወረዳ ኮርተ ገልበጥ ኣነ ሕርቕ እብል። ብልበይ ደንጊጸላ። ብልሳነይ ግን ቅንጣብ ናይ ሓልዮት ይኹን ፍቕሪ ቃል ኣየምለቕኩላን። ከምዚ ሓርገጽ እናቐተለ ይድንግጽ ዓይነት ግደ ሓቂ፣ እቲ ዝኸበደ በደል ናይ መኣዛ ተደሪዑ እኳ እንተነበረ፣ ንዓይ እውን ፈጺሙ ኣይጠዓመንን። ብዛዕባ ንመኣዛ ስለምንታይ ይብድላ ኣለኹ እናበልኩ ንነብሰይ ዘይተኣደነ በደላት የውርድ ነይረ። ፈትየ ኣይኮንኩን። ንኹልና ኣይጠዓመናን። ኣብ መንጎይን ኣብ መንጎ መኣዛን ናይ ዝተፈጥረ ሃጓፍ ጠንቂ እዚ እዩ ክብሎ ኣሸጊርኒ። ዝኾንክዎ ነጊረ ኣብ ክንዲ ፍታሕ ተገምጢሎም ብዝስሕቁ ዓርኪ መሓዛ ተኸቢበ ግን ጸገማተይ ክብእሱ እምበር ክዕረዩ ኣይከኣሉን። ድሕሪ ሓያሎ እዋናት ብኸምዚ ኩርኳሕ ጉዕዞ ፍቑራት ምስ ጸናሕና ግዳ መኣዛ እቲ ኣብ ነብሳ ዝረአ ዝነበረ በሰላ ሕሰም ጥራይ ዘይኮነ ይሓውየላ ነይሩ። እቲ ከም ቀደማ ፊልሞነይ መጺኻ ዲኻ ኢላ ሕግብግብ ምባል እውን ጥቕልል ኣቢላ ደው ኣቢላቶ እያ። ኣብ ገዛ ተዓጺፋ ጭልም ክትብል ክትጸንሓና ከም ዘይነበረት፣ ምስተን ኣብቲ ካንቸሎና ዝነበራ ጎረባብቲ ቡን ክትሰትን ከተዕልልን ጀሚራ። ከምዚ መድሃኒት ምስ ወሰደ ካብ ሕማሙ ዝሓዊ ዘሎ ሕሙም፣ ካብ መዓልቲ ናብ መዓልቲ ነብሳ ክትኣሊ ስለ ዝጀመረት፣ ማዳ ገጻ ካብ መዓጓጉርታ ጠቕሊሎም ረገፉ። ኣብ ውሽጠይ እሳት ሸቐልቀል ክተክኽ ጀመረ። ምስ ቆረስኩ ጃኬተይ ኣልዒለ ቻው ደሓን ውዓሊ ዘይብሉ ንግዳም ጸው ይብል ከም ዘይነበርኩ፣ ሓደ መዓልቲ ቆሪሰ ሻሂ ሰትየ ንሰዓታት ኮፍ ምስ በልኩ፣ መኣዛ ብዛዕባይ ቅጭጭ ከም ዘይበላን ቅድሚ ሕጂ ገይራቶ ዘይትፈልጥን ንበይነይ ኣብቲ ገዛና ገዲፋትኒ ናብታ ሰምሃር እትበሃል ጎረቤትና ከይዳ። ባሕሪ ከብደይ ጸባ መሊኡ ከም ዝሕቆን ዘሎ ኣልባ ሕቡጭቡጭ በለኒ። መኣዛ ኣምሰሉነት ኣይትፈቱን እያ። ንስለ ይምሰል ኢላ ተዋስኦ ኣይትሰርሕን እያ። ካብ ልባ ተውጽኣኒ ከም ዘላ ፈለጥኩ። ካልእ ኣደራዕ ናብ ኣእምሮይ ተደሪዑ ናይ ምምዝዛን ብቕዓተይ ጠሪሹ ሰሓወ። ኣብ ሓደ ገዛ እናተቐመጥና፣ ኣብ ሓንቲ ዓራት እናደቀስና፣ ከይተዘራረብና መዓልታት ከነፍቅድ ጀመርና። ብውሽጠይ ገይረ እምበር፣ ንመኣዛ ምሳይ እንከላ ክናፍቓ ጀመርኩ። ሓደ መዓልቲ ደቂስና እንከለና ተገምጢለ ኣእዳወይ ብሽምጣ ኣሕሊፈ ብሕቖኣ ኮይነ ይድቅስ። ድሕሪ ሓያለ ኣዋርሕ ምዃኑ'ዩ ከምኡ ገይረ ዝሓቑፋ ዘለኹ። ብዝኾነ መኣዛ እውን ኣይተቓወመትንን። ናፊቓትኒ ከም ዝጸንሐት ገመትኩ። እንተኾነ ዝኾነ ግብረ መልሲ ስለ ዘይገበረት፣ ክሳብ እትሓቋቑፈኒ ሓቒፈያ ጥራይ ስቕ በልኩ። ስምዒታተይ ስለ ዝገንፈለን መኣዛ ግብረ መልሲ ስለ ዝደንጉየትንን ግና ቀስ ኢለ ክደራርዛ ጀመርኩ። ከምዛ ሬሳ ዝደርዝ ዘለኹ ኮይኑ ተሰምዓኒ። ኢደይ ኣስሊኾ ናብ ኣጥባታ በጻሕኩ። ጫፋት ክልቲኦም ኣጥባታ በጻብዕተይ ክተናኽፎም ምስ ጀመርኩ፣ መኣዛ ፍሕትሕት ጀሚራ። ናይ ኣዴታታ ከም ዘለዋን ንርክብ ድልውቲ ከም ዘይኮነትን ነጊራትኒ። ሓቂ ኣይኮነትን ነይራ። መዓልቲ ጽግያታ ጽቡቕ ገይረ እፈልጦ እየ። ስምዒታተይ ብሓንሳብ ርኽምሽምሽ በሉ። ቀስ ገይረ ኢደይ ሰሓብኩ። እንደገና ተገምጢለ እውን ሕቖይ ጠወቕኩ። ሕቖ ንሕቖ ተዋሂብና መሬት ወግሐት። ሰንበት ስለ ዝነበረ ቀልጢፈ ኣይተሳእኩን። መኣዛ ግን ቤተ ክርስቲያን ከይተሳለመት ኣይተርፍድን እያ። ሰንበት ከባቢ ፍርቂ መዓልቲ ምስ ወጻኹ ሓዲረ ምሸት ሶንየ ናብ ገዛ ተመሊሰ። ህድእ ኢለ ንበይነይ ኣሰላሲለ ፍቕርና ምስ መኣዛ ናብ ናይ ቀደሙ ክመልሶን ዝበልክዋ ክድብሳን ምስ ነብሰይ ቃል ኣትየ ነበርኩ። ቴሌፎን ናብ መኣዛ ደዊለ ስለ ዘየልዓለትኒ ብጽሑፍ እንዳ ቤተሰብ ከም ዝኸድኩን ምሕዳረይ ምዃኑን ሰዲደላ እየ። እቲ ገዛ ስለ ትፈልጦ እውን ክትመጽእ ከም ትኽእል ወሲኸላ። ናብ ገዛ ምስ ኣተኹ ሕጂ እውን ናብተን ጎረባብቲ ግዲ ኸይዳ ኣይጸንሓትንን። ጸብሒ ተሰሪሑ፣ እንጀራ እውን ከምኡ መሶብ መሊኡ ነይሩ። ድኻም እምበር ጥሜት ስለ ዘይነበረኒ ግና ሓሊፈ ኣብ ዓራተይ ጎቦ ኾንኩ። ንመኣዛ ናፊቐያ ስለ ዝነበርኩ ክርእያ ደለኹ። ብዘይ ወዓል ሕደር ባዕለይ ንፋስ ዘእትኹሉ ፍቕረይ ክፍውስ እውን ኣንቂለ እየ ነይረ። ብዝኾነ ብኡ ኣቢሉ ድቃስ ስለ ዝወሰደኒ ንጽባሒቱ ንጉሆ ተበራቢረ። መኣዛ ግን ኣሰር ኣይነበረን። ነተን ጎረባብቲ በብሓደ ኳሕኲሐ ደሃይ መኣዛ ሓተትክወን። ካብ ትማሊ ኣትሒዘን ከም ዘይረኣያ ነገራኒ። ገዛ እንተረኣኹ ክዳውንታ ይኹን ኩሉ ኣቑሑታ ኣብ በቦትኡ ነይሩ። ቴሌፎን ኣልዒለ ተደወልኩ፣ መልሲ ሰኣንኩ። ደሓር ግና ቴሌፎን እውን ኣብ ተሰሓቢ ናይ ኮመዲኖ ረኸብክዋ። ሙሉእ መዓልቲ ተጸብየ መጸትን። ሳልስቲ ሓሊፉ። ሰሙን። ደሃይ መኣዛ ሽታ ማይ ኮነኒ። ብድሕሪኡ ጠቕሊለ ጨርቀይ ደርብየ። ሓወይ ከም ዝሓመምኩ ተነጊርዎ መጺኡ ማጨሎ ተሓጺቡኒ። ናብ ዝተፈላለዩ ይፍውሱ እዮም ዝበሃሉ ደብተራታት እውን ወሰደኒ። ካብቲ ዝኣተኽዎ ጽላለ ግና ክናገፍ ኣይከኣልኩን። ኣብ ፈቐዶ ጎደናታት ደቂሰ ይውዕል ይሓድር። ሓወይ ናይ ኢዱን ናይ እግሩን ነጊፉ ተስፋ ስኢኑለይ ናብ ቦትኡ ተመሊሱ። ጽላለ ሕርሕራይ ገይረ ሓምቢሰሉ። ክልተ ዓመታት ሓሊፉ። መኣዛ ካብ ኣእምሮይ ምህሳስ ኣብያ። ብጥዑየይ ዘይገለጽኩላ ፍቕሪ ምስ ተጸለልኩ፣ ታኒካ ጨርባሕባሕ እናበልኩ፣ መኣዛ መኣዛ እናበልኩ ዓንገረር ክብል ይውዕል። ሕማቕ ዝረኣዩን ዝፈልጡን ዝነበሩን ዝደንገጹን ገንዘብ ተኺቦምሉ ይሓልፉ። ብዛዕባ ጽባሕ ኣይጭነቕን እየ። ብትግርኛን ኣምሓርኛን ሓዋዊሰ ንመኣዛ ይደርፈላ። ብዙሓት ኤርትራውያን ከኣ ብዙሕ ገንዘብ ይገድፉለይ። ሓደ መዓልቲ ናይ ገለ ኣውደ ዓመት ስለ ዝነበረ፣ ብዙሕ ሰብ ይትኽበልና ነበረ። ሃንደበት ግን ኣዒንተይ ዝረኣያኒ ክኣምን ኣይከኣልኩን። ካብ ጽላለ ዓለመይ ዘበራብር ኩነት ተፈጥረ። ሓንቲ ነብሰ ጾርን ሓደ ነዊሕ ጨሓም መንእሰይን ነቶም ኣብኡ ዝነበርና ግዳም ሓደር ዝብላዕን ገንዘብን ክዕድሉና ጀመሩ። በብሓደ እናዓደሉ ድማ ኣባይ በጽሑ። እታ ነብሰ ጾር ገንዘብን ዝብላዕ ዕሹግ መግብን ሃበትኒ። ደንጊጻ ጠመተትኒ። ዝፈለጠትኒ መሰለኒ። "የቐንየለይ መኣዛ" በልኩ። ግምጥል ኢላ ጠመተትኒ። ድምጸይ እምበር መልክዐይ ከተለልዮ ኣይትኽእልን እያ። "ፊልሞን?" ኢላ ተጠሊዓ ኣእወየት። ጽርውርው ስለ ዝበላ ደጊፎም ኮፍ ኣበልዋ። ጽላለይ ገዲፉኒ ይመስለኒ። ንመኣዛ እናረኣኹ ነባዕኩ። እቲ ምስኣ ዝነበረ መንእሰይ ሰብኣያ ምዃኑ እዩ። "ፍቕረይ፣ ፍቕረይ" እናበለ መኪና ገይሩ ናብ ጥቓና ዝነበረ ሕክምና ወሰዳ። መኣዛ ኣፍቃሪተይ ናይ ካልእ ኮይና ረኣኽዋ። ብህይወት ምህላዋ ግን ባህ በለኒ። ምኽንያቱ ድሕሪ ማይ ናብ በዓቲ ደኣ ኮይኑ እምበር፣ ናብ ንቡረይ ተመሊሰ ዘቑሰልክዎ ልባ ክድብስ ካብ ልበይ ወሲነ እየ ነይረ። ናይ ይቕሬታ ግዜ ከይሃበትኒ ሃጽ ኢላ ሽዑ ምስ ጠፍአት እየ ሕጂ ዝርእያ ዘለኹ። እታ ህሞት ከኣ ንዓይን ንፊልሞን ነብሰ ቅትለት ነበረት። መኣዛ ተመርዕያ ሓዳራ ከም ዝገበረት ፈለጥኩ። ቆልዓ እውን ወሊዳ። ኣነ ኸኣ ነዚ ምስ ሰማዕኩ፣ ካብ ዓለመ ጽላለይ ክምለስ ኣይመረጽኩን። መኣዛ ናብቲ ቦታ ተመሊሳ ክትረኽበኒ ኣብ ዘይትኽእለሉ ቦታ ድማ ከድኩ። ካልእ እንተ ሓመቐ ሓመቐስ፣ እቲ ቀደም ሰላማ ዘሪገ ፍቕራ ዝቐተልኩላ ይኣክል። ሕጅስ ሰላማ ክህባ ብምባል ዝወሰድክዎ ውሳነ እዩ ነይሩ። ጽላለይ ዓስቢ ጥልመት ፍቕሪ እዩ። ነመስግነካ ፋርሸም ካብ ለንደን። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።